سلام family of God نشتي بحبنا نرأي زي أمني إذا كلب حرم الأخت الله ندعريه thank you كن عالي أي زلنا كن الحق أي زلنا كابتنا تا منفس فتصينا خنوصي زلنا كالوت نكرسنا أمنتي كاثوليكاويانن ساعات بروتستانتن بملوهم أرثوذكس بيت كريستيان كريستنا حيزا أب إرترا أنت زي تصنحكم نيرا كم كريستيانات كتقصوا أي مخالكم منكم إذا نسخاتكم أنتم مسكروا حكي كم ياب سودان تهانكم زي صفحكم كم ياب أب جوبتن تهانكم زي صفحكم كم ياب سومال تهانكم أبي يمن أب سعود عرب تهانكم زي صفحكم إذا بيت كريستيان كريستنا سلت سبغ فقري سلت سبغ نسا سلت صنح دي سلازي نزنا جرزي نسخاتكم وين كتكونوا دقوهم كتمعدي يقبا قال أمنت مسلمنا أحواتنا نبيكم نبي محمد زبولو تذكريكم حبشا بسلام استقبل كينات زي قبؤو هزبيو مس حبشا خيتواكم بسلام تقبلتكم قدامات إرترايو قدامات أبوتاتنا يوم تتقاويرو من تراداديو من حوين حافتين تبايلهم يما نتقام زخود زلو نسخاكم ون نزنا قرزي كتكونوا ويقباكم أوكي حجم زرزر أنا مالتيو the young lady مانكا مالتيو أنا بزناي تقرأ جونسايد بويز فالتامور دحريخ أسمرا خيدا تأثيرا قلبلو نيرم ياو نسو فلوتيو قطومي تأثيرا نيرا منياتو فتيحهم حجي ناتاتم ايجنت كوين عمت يزلا حجي انت أتقب زلا أنهم زرد أنه زلو يقد انت صادمي على ملك زرقه وندم زدلي زلو حجي سياسة فرق خاني part of the world power part of the deep state علنها من فيديو اختريو خيركم توليهم حجي نتم ليدرات زسفاف حوة زلو ناتاتهم يوم هم يخطفوا دوتهم زأبي زلو عدم كسفاح حوة زي دلي زلو زناي صادم هاني إذا eliminate قبروهم بزحي power يوزد خباتهم كندي شجر يوم تسولهم مفتعدهم እቶም ናቶም ከዓኒ መዓት ገንዘብ እዮም ዝኸፍልዎም ምክንያቱ እቲ ሳድሚ ዓለሙ ክዝርጋሕ ኣለዎ ኣብ ኩሉ እዩ ዘሎ ኣብ ቤተክርስትያን ኣትዩ ኣብ ጋቨርንመንት ኣሎ ኣብ ኩሉ ኣትዮም ኣሎ ኤጀንዳ ኣሎ ኤጀንዳ 21 ይብልዎ ነይሮም ሕጂ ኤጀንዳ 23 ዝበሃል ኣሎ ኣሰብኡት ኣወዳትኩም ከይተረፉ ክንልውጦም ኢና ናብ ሳድማይዝ ክንቆብሮም ኢና ዝብል ኤጀንዳ ኦልሬዲ ኣውፅኦም እዮም እዚ ግን መብዛሕትኡ ህዝብና ኣይፈልጦን ኣይርድኡን እዩ ኦኬ ሕጂ ኣቕሽትና ካብኣቶም እዮም ኢልና ኣፍና መሊና ክንዛረባ ይንኽእል ኢና ሓደ እግዚኣብሄር እዩ ዝፈርዶም ግን እቲ ሲስተም ኦልሬዲ ኣትዩ ኦኬ ኣነ ካቶሊክ እየ ኦኬ ኣብ ናህና ቤተክርስትያን ኣብ ቫቲካን ኦልሬዲ ኣትዩ ቀሲ ኢለ ክዛረበሉ እየ ናይዚ ድሓረ ምክንያቱ ሂስትሪ ኣሎ ከረድአኩም እየ ኤኒዌይ ሕጂ ክብደልየ ዘለኹ ፅቡቅ እንድዩ ንቤተክርስትያን ናትካ the bride of Christ كاتوليك نتوهرن كلنا حدينا نعاك كتكالخلا لا صبوي مسو هاني يقدن بتخرسيان كترام كلا كل جزيتات كن voice ايكوننا لنا ايكونا we were not a voice نتا بتخرسيان مالتيو مخنياتو حجيناي ابونا قدوس انطونيوس انا ايفولطوني منياتو اسمر بنشتي كله سلازو صخو حجزنا جونسايد نايت تግራይ ምስ መጽ خمان Papa's night to تأثيرهم زنبر سميع مالتي I was so devastated نايبا حكي I didn't know the story منياتو سبا يزارو بلوني نيرو حجن سنو بعد حب شجري بوسي كندي سووتي خزارو فويس كوبرو ليز وبو نيرو مسو حقتي لهم مايو okay they got rid of him believe me يبدلكم زولكم منياتو أب فاتيكان كي ترفع زنا هنا Papa's Benedict XVI they got rid of him اتناتاتهم باباس كوفا بيلون بلو حجي تعلم تلوت هذا الله we are at war between good and evil منياتو we are living at the end times in the book of Revelation okay بتخرستيان مسكلاخش كم يحجي كم يزبلنا مصحف قدوس افتمو داتا غزي بتخرستيان كتفتنيا شيطان فتنا يزول اوكي حجي كم دلي يزولو زي ناي بتخرستيان دوك نبلا لنا قبل كل خصني جونسايد كايد كله ኣብ ትግራይ በት ናይ እግዚኣብሄር ተደፊራ ኦኬ ማርያም ጽዮን
a holy land, a holy sanctuary, over 800 slaughter ገይሮሞም ኤርትራውያን soldiers. Okay, ምስኡ ኣቕሽትን ደናግልን ኩሎም ኣንስቶም ነቶም ኣቕሽቲ ሬብ ኣደቆም ሬብ ገይሮም ናብ ቅድሚኦም ፔዶፊልያ ከይተረፈ ተኸይዱ ነቶም ኣቕሽቲ ስላተር ገይሮሞም እዮም ምስኡ ከዓኒ ሓደ ያንግስተር ከዓኒ ካብ ብርጌድ ንሓመዱ ካብ ቤተክርስትያን ኣትዩ ከዓኒ ምስ ቤተክርስትያን ከዓ ደፊርዎ እዩ ኦኬ ኣይኖ ንሱ ኣይተረድኡን ግን ስትል ደፊርዎ እዩ ቤት ኣምላኽ ኣቲኻ ትቅዱስ ቦታ ከም ጌርካ ድላይካ ክትዛረባ ኣይትኽእልን we have to have respect እዚ ኩሉ እናተኻየደ ከሎ ግን መብዛሕትኡ ሰብ ግን ቮይስ ኣይሃብን ሕጂ ግን እዛ ቆልዓ መፅያ ናይ ከምዚ ኢሎም ገለ ክትብል ከላ ወይ ንሳ ኣይኮነትን በዓል ሻዕብያ ዝሰደድዋ ትዛረብ ዘላ ንሰንበር she's a nobody she's irrelevant እቲ ሜን ሶርስ እቲ ሜን ፀላእ ክንፈልጦ ኣለና ህዝብና ገና እቲ ፀላኢ ኣይፈለጦን ዘሎ ኣነ ኣብኡ እየ ዘተኩር ዘለኹ እቲ ብላዕሊ ዘሎ ፒራሚድ ኣብ ላዕሊ ፒራሚድ ኣሎ ፀላኢ ንሳ ፃፅያ ኣነ ፃፅያ we're irrelevant ዝበልና ተበልና ኦኬ እቲ ቀንዲ ፀላኢ ግን ሜን እዩ ኢና ክንሓትት ኣለና ንሱ ከም ዝርድአኩም ዘለኹ ሻዕብያ ኣብ ዝኾነ ዓዲ ዝብለኩም ዘሎ ኣብ ኩሉ ኔሽን ኣብ ዓለም ዘሎ ዲፕ ስቴት ትበሃሉ ኣሎ ጋቨርንመንት ሻዶ ጋቨርንመንት ትበሃሉ ንስኻ ፓርቲ ዘ ሻዶ ጋቨርንመንት እንተኮይንካ ኩሉ ሕማቕ ነገር ኩሊት ክትሸይጥ ዎር ባዕላቶም የካይዱልካ ፋንድ ይገብሩልካ ሳዶም የእትብልካ ተእቱ ደም እዩ ዝደሊ እቲ ሸይጣን ደም ከተፍስስ ኣለካ ሕጂ እቲ ሊደር ከዓኒ ፓወር ይረክብ ኦኬ እቶም ሊደር ንባዕሎም ኣብ ከምዚ ዓይነት ይኣትዉ እዮም ምክንያቱ እቲ ፓወር ንኽትረኽቦ ኣብ ዓለም ዘይተገብረ ነገር ክትገብር ኣለካ ልክ ናይ ሃሊውድ ማለት እዩ ሳዶማይዝ ክትገብር ኣለካ ፔዶፊልያ ክትፍፅም ኣለካ ደም ከተፈስስ ኣለካ ክንደይ ነገር ኢቪል እዩ ዝካየድ ዘሎ ቢሃይንድ ሲን ንሕና ዘይንሪኦ ኦኬ የግድን እንድሕር ንስኻ ኤጌንስቶም ከድካ የለኻን ወይ ከጥፍኡኻ ወይ ኣትዓድኻ ከዓኒ ከም ማለት ተኣሽሙ እዮም ዝገብራ ብጣዕሚ ሃርታይም ዝህቡኻ ማለት እዩ ከምዚ በዓል መለስ ዜናዊ ሕጂ ንሳቶም እዮም ቀቲሎም ይብል ነይሩ ካብ ቀደማት ሒዘ ግን ሰምዐኒ ሰብ ሲአነ ሕጂ ግን ትናቱ ባዲጋርድ ወፂ ይዛረብሉ ኣሎ ማለት እዩ ሕጂ ፀላኢናስ ክንፈልጥ ኣለና እዚኣ ክብለኩም ደልየ ዘለኹ ኦኬ እዛ ያንግ ሌዲ ማንካ ኣይኮነትን ፀላኢት መን እቲ ቀንዲ ፀላኢስ ክንፈልጦ ኣለና ሕጂ እንታይ ንገብር ኣለና ዝገርመኩም ነገር እዚ ትራምፕ ኤጌንስት እቶም ኤሊት ፍሪሜሰነሪ እቶም ንዓለም ክገዝእዋ ደልዮም ዘለዉ ዋን ወርልድ ኦርደር እዮም ዝበሃሉ ኤጌንስቶም እዩ ዝበኣስ ዘሎ በዓል ካማላ ሃሪስ በዓል ባይደንስ በዓል ኦባማ ኩሉ ንሳቶም ፓርት ናይቲ ኤሊት እዮም እቶም ቀንዲ ንዓለም ዘፅንትዋ ዘለዉ ምእንቲ እቲ ኣንታይ ክራይስት ንክነግስ ነቲ ዓለም ዲፖፑሌት ክገብርሉ ከጥፍዎ ክቆትሉ ኣሎ ብዙሓት ወይ ብዎር ወይ ብቫክሲኔሽን ወይ ብሕክምና መደስን እንዳሃቡ ገለ ዘይጠቅምና ክንደይ ነገር ዝሰርሕ ዘሎ ጋይዝ ክንደይ ነገር አንደርግራውንድ ህፃውንቲ ቆልዑ ደሞም እንዳወሰዱ ያንጉን ክኾኑ እንዳቆተሉ ክንደይ ናይ ኢቪል ኣብዚ ዓለም ክትዛረቡ ዘይትኽእል በቃ እዩ ዝካየድ ዘሎ ዓለም ክንደይ እዩ ዝካየድ ዘሎ ኦኬ እዚታት ግን ክርድአና ክኽእል ኣለዎ ኩላ ጋቨርንመንት ኢድ ኣለዋ ከም ዝበልኩም ኣብ ቤተክርስትያን ከይተረፈ ኣትዩ እዩ ኦኬ ኣብ ቫቲካን ኣትዩ እዩ ቀንዲ ቤተክርስትያን ኣብ ዓለም ዘላ ቫቲካን እያ ኣብቲ ቀንዲ ኣትዩ ሸይጣን ክመፅእ ከሎ ቤተክርስትያን መጀመርያ ዝኣቱ ምክንያቱ ንጎይታ ክንኸውድኦ ሽዑ ኣብ ጋቨርንመንት ድሓር ኣብ ናይ ሂወት ናይ ሰብ እዚ ኩሉ ሰብ ዝዋዳእ ዘሎ ሓደ ቀቲልዋ እቲ ተባኢሱ ሓደ ነብሱ ቀትል እዚ እቲ ስፒሪት እዩ ኦኬ እቲ ኢቪል ስፒሪት ኦልሬዲ ወሪዱ እዩ ዘሎ ሕጂ ንሕና ምስ እግዚኣብሔር እንድሕር ቀሪብና ገና ካልእ ክንርኢና ግን እዚ ሂስትሪ እዚ ናይ ሶዶማይዝ ከርድኦኩም እየ ሕጂ ኦኬ ሕጂ ንእሽተይ ነገር ናይቲ ቤተክርስትያን ኩነታት ንክዛረበሉ ማለት እዩ እንታይ ዝካየድ ዘሎ እቲ ጉድን እቲ ኢቪልሲ ብሓንሳ እዩ ዘሎ ኦኬ ኣብቲ ቤተክርስትያን ክልተ ሕጂ ኣብ ናይ ካቶሊክ ቤተክርስትያን ድሕቲ ኤግዛምፕል ወሲድና the bride of Christ ተሓቂ ቤተክርስትያን ናይ ጎይታን ኢየሱስ ክርስቶስ ኣብኡላ ብሂወታ እታ ፌክ ቸርች እታ ፎልስ ቸርች ከዓ ምስ ኣላ ሕጂ ክልቲአን ብሓንሳእ ዝጓዓዛ ዘለዋ ኣብ ናይ ተዋህዶ ከምኡ
أنا as a Christian Pentecostal كوم كلها تنزيئات بحنسا إم ذلو already الشيطان عفتوشتي بتخرسيان آتيو أوكي جزية سلز أخلى مالتي God allowed it أوكي حجي الشيطان تايرو about 1900 قصو he recruited his own men شيطان ناتو priest recruit جيرو after Vatican يتيوم okay in order to infiltrate the church within حج خاقاتهم حنت سبيتي بيلا دوت بهال she was a lawyer activist يعني مسوخة member of the Communist Party نا أمريكا يعني نيويورك انتهي لا تزاريبا لناتا exact word كم بولكم she said we put 1100 men into the priesthood in order to destroy the church from within ده حرام موداتو قويتا تقبيلا أب بتخسيانا كاتوليك أتيا مالتيو دان بيشاب شين زبال حدا السينت لنا نسيو ريكروت جيروانا بكاتوليك بتخسيان نسي أنا جيراتهم انتاي خمسقونا مالتيو هيجي ات infiltration جن أب فاتيكان ترح دواي بلن spread جيرو to rank beyond every country أب عالم أوكي أب كل عالم تزرقي يزولو نسخاني أب بتخريستيان أب government أب كل يأتي زولو أوكي معناته الأجندة هم تزولكم مجمريا مالتي أجندة 21 يبلون يروم جا أجندة 23 لو مالو كل تيبلز بهالنجر ككايدا لو فتموداتا معناته book of revelation فتموداتا حيلي يزركب شيطان حيلي سلا زرخب هذا كله بنر زلنا علم مالتي تي spirit نايت evil سي already worried يزول حجي سبا any means مسك زي أبير قرب على that's the only way إن الشيطان كتقال صوت خل مسك زي أبير زي إن حذي قريب كم الشيطان كسعرك هاي سلا سعرهم زلوا مع سرتك زي تنبسو قتل نحنتي حرد قلم الإزق even نريد لنا من يعطون مسك زي أبير هاي قربنان حجت الشيطان حيلي يركب مالتي أوكي حجي مسوخ عني after Vatican كأنت أمزقور تيلنا عني after وشتي Vatican they perform human sacrifice altar law they also commit all kinds vile act بقى صادم ديو بقى انت مبلوك ما بوزح نجار لو تزاربوا له زي تخل نجار بقى انت شيطان سي مسجازك بقى كندي حما نجار كتجبر عليك تباور نخطره بخميتي ناتهم حجي sodomize torture children's دمهم سقوم يولعوا يسوتي وكندي evil ينجازو كل حج هوتي you will see Trump مس أتوي as the presidency كل evil نجار قويتا كوتسو يا موداتا تحقق هوتي تنا شيطان سرح بمولو سك علم كم شعوق أمني مسوخ أني تنا government كأني حج for example أب United States مالتيو high level government the Hollywood stars the perform the go nice satanic rituals allo مسوخاني أب بهم يوم groves بهلا كاليفورنيا located زلو مالتيو is a reality guys تخيلكم search كبورو okay مسو they have underground facilities زي حجي سباي فوتوني بعد ترامب وزي يسوي يحلوه نقنده يهزان تقلعو ريسكيو جيري اوكي تا موفو خيدكم رايكم ريسكيو تفلنا يقلعو ناي زوم underground زوم شطوم زنبورو traffic زقبروم زنبور قلمل نسو based on a true story حجي كندي نجر underground كفيتهم اتناتاتهم سايتانيك ritual أبزناي هوليوود ندحر يخم حجي يقالوا والله حجي بقى كل أخذ قالت أب government كقالتيو أبناي church كقالتيو أبقى كل عالم زلوا نقرأ بهوليوود يقالتي زلوا يوتي زلوا حجي قويتا أنت أي بلان تقبر زلوا نتي حكم تيوسي نتهم كلهم corrupt زخوانو ليدرات كعالم كوزوهم يكون كرامي شعوت God fearing leaders restore قبل لنا منياتو 2024 restoration أما سأقول لكم jubilee إندان عدنا نحن أتس قريبنا إنا guys جن we have to know who the enemy is منياتو بوزحات برجر نحمدو مست enemy زودس زولو حجي نكمل الله حرس نبع البايدن يوم زحجزو زولو
ካምፔን ይገብሩሎም ኣለዉ ምስ ፀላኢ እንቶም ዝሓርዶም እቲ ዝቆትሎም ዘሎ እዚ ስለ ዘይምፍላጥ እዩ እዚ ከዓ ክንፈልጦስ ግቡእና እዩ ኦኬ ምስኡ ከዓኒ እዚ ናይ ሪቹዋል ንኸረድአኩም ማለት እዩ ብዙሕ ነንበይን ዓይነት ለበል እዩ ዘሎ ሕጂ እቶም ዓበይቲ ሊደራት ብምልኣቶም ኣብ ዊችክራፍት ይኣትዉ እዮም ዎርሎክ ሃየር ሌቨል እንድሕር ከይዶም ከዓኒ 33 ዲግሪ ፍሪሜስነሪ ይኾኑ ግራንድ ማስተር ይኾኑ ሞር ፓወር ሞር ብላድ ኤኒታይም ፓወር ክደሊ ከለካ ሳክሪፋይስ ሞር ሳክሪፋይስ እዩ ዝደሊ ሕጂ እዚ ናይ ኤርትራ 33 years independence ኢሎም ዘሕለፍዎ ተቀዳማይ ማለት እዩ if you notice 33 is actually important number ya ሽዑ you have to sacrifice souls ሕጂ እዞም ኣብ ኢጅፕት I'm sorry ኣብ እስራኤል እስራኤል ካተቀንት ናይ ጎይታ ዓዲ ማለት እያ ደይመደልዩ እቲ ሸይጣን እስራኤል መሪፁ ንእግዚአብሔር ስሕር ቀብሎ ሽዑ እዞም ህፃውንቲ ቆልዑ ከመይ ዝበሉ ከዓኒ ሉዝ ጌርናዮም ማለት እዩ ሳክሪፋይስ ገይሮም ኢሳያስ ማለት እዩ አንቱም ሰባት በጃኹ ነተስ ኣነ ስምዓት ኢንፎርሜሽን እዩ ዘለኒ ግን ህዝብና ኣይሰምዐካን እዩ they're so busy fighting ኣብ ኢንተርኔት against each other ነንሕድካ ምብኣዝ ነንሕድካ ሻዕብያን በርግን ሓመልኩም ክትናቆት God doesn't like this ስኒ መምሪስ ሸይጣን እዩ ዝኣትወና ዘሎ ኩሉ ነገር ብፍቅሪ ዝፍታሕ ሓደ ሻዕብያ እዩ ሓደ ንኢሳያስ ይደሊ ሓደ ይደልኒ ናታቶም ጉዳዩ ፍሪ ውል ኣለና ሻዕብያ እንድሕር ሰርፍ ክገብር ደሊ that's their prerogative እንታይ ገደሰና ኣነ ናተይ ላይፍ እየ ዝገብር ናታቶም ይግበሩ ምስኦም ግን ፅሊ ተክልኒ እንታይ ገደሰኒ ከምዚ ክንኮን ክንክእል ኣለና ንሕና ስኒ እንድሕር ቱርሊ ንእግዚአብሔር እንድሕር ነገልግል ኣለና ንፍትሒልና እንድሕር ተሲእናሲ ብፍርቂ ፍትሒ ዝበሃል ነገር የለን እንዳውስ እቶም ከምኡ ዝገብሩ ዘሎ ሕማቅ ዝገብሩ ዘሎ ኣብ ሻዕብያ ዘለዎ ሲ ከዶም ጉፁና ኢላ እዩ ዝግብኦም መንበር ሙፆም ኣይንተሃላለኽን ኢና ጋይስ ብዘይጠቅም ነገር ኣይንተሃላለኽን ኢና እዚ ስራሕ እግዚኣብሔር ኣይኮነን ነቲ ፀላእስ መፍትሑት እዩ ዝረክብ ዘሎ የባእሰና ኣሎ ነንሕድና anyway ኣነ እዚኣ ከረድአኩም ኢለ እየ መፅኦሞኒ እቲ ኩነታሲ is deeper than what we think ኩሉ ሊደር ኣብ ኣፍሪቃ ብምሉእ ዘሎ ኣብ ፓወር ዘሎ ኦልሬዲ ኢዶም የእትዮም ኣብቲ ኢቭል ኦልሬዲ እቲ ናታቶም ሶ ሸይጦም እዮም ሸይጣን ከዓ ሓይሊ ይህቦም ኣሎ እምበር ኤርትራሲ እንታይ ገንዘብ ኣለዎ ኣነ 2 ዓመት ዝኣክል ዝብካን ከምዚ ዓይነት war ኣካይዳ billions of dollars ዘውፅእ think about that they were funding it the UN بعد بايدن بعد أوباما كتيلو من بعد مجلس ዜናዊ ግን የት ህዝብና ካኒ ወላ ትግራዩ ወላ ኤርትራዩ መስላ ይውድስ እዚ እንታይ የሪካ we don't have discernment we have to discern እንታይ ዝካየድ ዘሎ ዓለም ኣብ ኤርትራ ኣብ ኢስት ኣፍሪካ ይኮናን ፎከስ ንገብ ኣብ ዓለም እንታይ ይካየድ ኣሎ እዚ ፕሬዚደንት ሕጂዚ ከምዚ ዓይነት የለን ኣብ ዓለም this is like the last ክብል ኽእል ይዳልካ ምክንያቱ we're fighting against good and evil. Trump got you definitely. There's no question about it. Already goita negiruna. Gen Trump metaw ka xnish shigakam yimetsaalo. Xiji goita taqararobi ዝብለና ዘሎ ንእግዚአብሔር ቁረቡ ገንዘብ ክወድቁዩ ኢንፍሌሽን እዚ men made hunger ክመጽዩ ምግቢ ሕዙ ገንዘብኩም ካብ ባንክ አውጽኡ ወርቅን ጎልድን ሲልቨር ጉዙ ብለኩም ማለት እንደ ግዜ ወላ ዓንደኩም ተጣውቱ ተኾንኩም ሲ ገንዘብ ክልዮኩም ሲልቨር ክትውን ጨፍያ ግን ዝሰምዕ የለ ኣነ ማዓት ቪድዮ ይዘለና ኣብቲ ዩቱብ ግን ዝሪኦ ሰብ የለን ምክንያቱ people are too busy fighting each other ወይ ከዓኒ ፖፑላር ፐርሰን ክደልዮም ዝውዕሉ ክንትና እግዚኣብሔር መገዲ ዝሪኡ መን እዩ ዝምህር መን እዩ ቁም ነገር ዘለዎ ኣይብሉን እዮም anyway ዘናታትኩም ጉዳይ ምክንያቱ ኣነ ኣብ እግዚኣብሔር ዝበለኒ ገብር ኣለኹ እምበር ሜይንሊ ኣነ ኣብ ፌስቡክ መብዛሕትኡ ግዜ ኤቫንጀላይዝ ዝገብር ምክንያቱ ብእንግሊሽ ይቐለለይ ብእንግሊሽ ለዝፅሕፍ ማለት እዩ ንዓኻትኩም ክጠቅም ኢለ ግን ብትግርኛ መፅአ ኣብዚ ዩቱብ ገይረየ ዘይፈልጥ ሕጂ ገብር ኣለኹ ምክንያቱ ብእንግሊሽ ኣይርዳእናኒ ስለ ዘለና ሓደ ግዜ ማለት እዩ anyway እግዚኣብሔር ጎይታ ልብና ክፈተልና እንታይ ምኽንብል ኢና ካብዚ ንላዕሊ anyway information ትደልዩ ሰባት ኣነ ማዕት ኣለኒ if you're interested so እግዚኣብሔር ጎይታ ምስ ኩላና ይኩን God bless